ኣድሒና። ዘሐጉስ ብስራት ንኣንበብቲ መጽሓፍ። ተመርዓውኒ እባ። ፍሬ ሃዝጊ ተቐቢሩ፣ ልሳን መደረ ዓመጽ መዲሩ። ዳኒ ሓወይ፣ በጃኻ ተመርዓውኒ እባ። ተመርዓውኒ እባ። ከብዲ ፈቃር ዝጸሮ ድቂ፣ ዋና ኸናዲ ጓዕጺጹ ሓቂ፣ እንተማእዘነ ናብቲ ሰላማዊ፣ ሓቂ እዩ ሓቂ፣ ሓሶት ዝስማዊ። ተመርዓውኒ እባ። ሄለን፣ ስጋዊ ርክብ ፈጺምና ዘይንፈልጥሲ፣ ናትካ እዩ ክትብልኒ ጥንሲ፣ ቁሩብ እባ ንኣምላኽ ፍርሒ። ዕትብቲ ዘይበተኸ ዕሸል፣ ጻህያይ ውርሲ ኸይከውን ዝግንሸል፣ ኣብ ምንቲ ምንታይ እዩ ግን? መልሱ ኣብ መጽሓፍ ተመርዓውኒ እባ። ዘገርም ታሪኽ። ተመርዓውኒ እባ። በቲ ቅድሚ ሕጂ ብርክት ዝበለ ስነ ጥበባዊ ጽሑፋት ዘበርከተን ዓቢ ሃገራዊ ሽልማት ዝዓተረ ጸጋ ብርሃን ጎይትኦም ተደሪሳ፣ ብኣንበብታ ዓቢ ኣድናቖትን ጦብላሕታን ዘትረፈት መጽሓፍ ተመርዓውኒ እባ፣ ብጠለብ ኣንባብቲ ንሓምሻይ ግዜ ኣብ ሃገር ሽወደን ተሓቲማ ኣብ ኤውሮፓን ኣሜሪካን ተዘርጊሓ ኣላ። ነዛ መጽሓፍ ንምውናን በዛ ኣድራሻ ተወከሱ። 0046 76 59 18 58 7። ኢመይል ጸግሽ@gmail.com። ፌስቡክ ጸጋ ብርሃን ጎይቶ።